ዝገልጽ እዩ። ንዝኽሪ እሱራትን ስዉራትን ኤርትራ ኣብዚ መጋቢያ ዘለኹም ምስጋና የቕርብ። ቀጺሉ እውን ነዚ ዘዳለኹም፣ ነዚ ዕድመ ዝገበርኩም ከማን ምስጋና የቕርብ ማለት እዩ። ሕጂ ናይ ሓደ ደቂቕ ዝኽሪ ነቶም ኩሎም እሱራትናን ስዉራትናን ኣብ ሙሉእ ዓለም ዘለዉ ሓንሳብ ተሲእና ናይ ሓደ ደቂቕ ዝኽሪ ሸኩምን ይርብሸልናን ኣሎ። ከምዚ ከምዚ ዝገበሮ ወይ ነዚ ጓህና ናብቲ ላዕለዋይ ጥርዙ ከብጽሖ ዝኸኣለ ክልተ ፍጻሜታት ነይሩ እዩ። እዚ ሓደ እንታይ እዩ? መንግስቲ ሱዳን እሱራት ዝፈትሓሉ፣ ህዝቢ ሱዳን ሓጎስ ብምግላጽ ንእሱራት ዝተቐበለሉ ግዜ ብምንባሩ፣ ካልኣይ ከኣኒ ስድራይ ብመዕበያይ ማለት እዩ ክትዝንጥል የብልካን እዮም ዝብሉ። ዝኾነ ሰብ ወላ ብሕሱም እንተ ደኣ ሓሲብካ እውን ኣይትዘንጥሎ እዮም ዝብሉ። ኣነ ሕጂ ኣቶ ኢሳያስ ኣፈወርቂ ተበልኩ ምዝንጣል ኣይኮነን። ከመይ ባይቶ ከፍርስ ከሎ ንሱ እውን እታ ፕረሲደንቱ ኣፍሪስዋ እዩ። ንሳ እያ ሓቂ። ስለዚ ፕረሲደንት ዘይበልኩም ኢልኩም ምሳይ ከይትቋየቑ፣ እቲ ናይ ሕጊ ኣገባብ ናይ ፕረሲደንት ምፍላጥ እዩ ዘድሊ ማለት እዩ። ሕጂ ኣቶ ኢሳያስ ኣፈወርቂ ከም ቁርሲ፣ ከም ምሳሕ፣ ከም ድራሩን ወላ ጠዓመቱን ወያነ ገፋዕቲ ህዝቦም እንዳበለ በታ ናቱ ቴሌቪዥን መዓልታዊ እዩ ዝጭድረልና። እዚ ኮይኑ ግን ኣብታ ግዜ እቲኣ ቅድሚ እታ ሰሙን እዛ ወረ ተሰዊኡ ዝብል ዝመጻትና ናይ ፖለቲካ እሱራት ካብ ኢትዮጵያ ብዙሓት ተፈንዮም። እሱ ጥራይ ዘይኮነ፣ እቶም ልክዕ ከም ናቶም ኣጫፋሪ ኮይኑ፣ ከም ናቶም ቮይስ ኦፍ 11 ዘይኮኑ፣ እቶም ወይ ምስኣቶም ዝተኣሰሩ 35 ኣብ ዒራዒሮ ዘለዉ ዘይኮኑሲ፣ ኩሎም ኤርትራውያን ኣብተን ካብ 350 ንላዕሊ ዘለዋ እሱራት ዘለዉ ኣሕዋትናን ኣሓትናን ዝተኣስሩለን ዶ ብርሃን ይርእዩ ይኾኑ? ዶ ምስ ስድሮም ይተሓቋቐፉ ይኾኑ? ዶ እተን ኣእዛኖም ከይደኸማ ሎሚ ዶ ጽባሕ ናይ ኣቦይ፣ ናይ ኣደይ፣ ናይ ሓፍተይ፣ ናይ ኣዝማደይ ደሃይ ይሰምዕ ዝብላ ዝነበራ? ዶ እተን ኣዒንቲ ቋሕ ምስ በላ ን10 ዓመታት፣ ን20 ዓመታት ከም በዓል ቢተወደድ ኣብርሃ፣ ኣዝማዱን ኣሕዋቱን ካልኦቱን ቅድሚ ናጽነት ተኣስሩ፣ ወላ ብድሕሪ ናጽነት ተኣስሩ፣ ኣዒንቶም ቋሕ ምስ በላ፣ ኩሉ ግዜ ሎሚ ዶ ወጽእ፣ ጽባሕ ዶ ወጽእ፣ ሎሚ ድየ ዝሓቕፎ፣ ጽባሕ ድየ ዝሓቕፎ እንዳበሉ ዝጽበዩለን ግዜያት እየን ነይረን። እዚ ተስፋ እዚ ግን፣ እዚ በዚ ናይ ሃይለ ወልደትንሳኤ መስዋእቲ ዝተሰምዓሉ ግዜ፣ ኩሉ እንታይ ኮይኑ? ተስፋን ሃፋን ኮይኑ ተሪፉ። ተስፋን ሃፋን ኮይኑ ተሪፉ። እዚ ከይኣክል ከኣኒ ብድሕሪኡ እንታይ ስዒቡ? ወዲ 90 ዓመት፣ ወዲ 93 ዓመት ሸኽ ኣቦና ከኣኒ ኣብ ካሸሊ ኣብታ ሓዎም ዝተሰውኣላ ቦታ ክስውኡ ከለዉ፣ እሞ ከኣ እቲ ኣቀባብራ ከመይ ዓይነት፣ እቲ ውዲት ናይ በዓል ኣቶ ኢሳያስ፣ ሃገርና ብህዝብና ኣይትምራሕን እያ ዘላ። ሃገርና ብህግደፍ ኣይትምራሕን እያ ዘላ። ሃገርና ብሰለስተ ሰባት እያ ትምራሕ ዘላ። ቀይዲ ዘይፈልጡ ሰባት እያ ትምራሕ ዘላ። እዚ እዩ ከኣኒ ኣብዚ ኩነታት እዚ እቲና ዘሎ። ኣብ ኤርትራ ዝመውት እንተ ደኣ ኮይኑ፣ እዞም ሰለስተ ሰባትን ምስኦም ዘዳኽሩ ዘለዉ ስሱዓት ሰባት እዮም። በዓል ሚኒስተር ሃይለ ወልደትንሳኤ ኣይሞቱን እዮም። ዝስዋእ ሰብ ኣይመውትን እዩ። ንመስዋእቲ ዘሕለፈ ሰብ ኣይመውትን እዩ። ንሳቶም ከኣ ነዚ ስለ ዝፈለጡ እዮም ንመስዋእቲ ዝኸዱ። ሓደ ዓርከይስ እንታይ ይብለኒ፣ ቅድሚ ሕጂ ሰንሰለት ጌርካ ትመጽእ ነርካ ኣብ ኣኼባታት፣ ሎሚ ኸ ነዛ ዕለት 24 ከመይ ኢልካ ኢኻ ትመጽእ ኢልኒ ማለት እዩ። ኣነ ከኣኒ ሓሲበ፣ እወ ገሊኡ ብሰንሰለት ይእሰር፣ ኣብ ውሽጢ ማእሰርቲ ኮይንካ ከተንጸባርቖ ከለኻ ናቶም ህይወት ማለት እዩ። ገሊኡ ከኣኒ ከም በዓል ሸሪፎ እንተ ደኣ ርኢኹምዎ ከኣኒ ሸሪፎ ሚኒስተር ከሎ ማለት እዩ። ሚኒስተር ከሎ ኣብ ከተማ እዮም ካብ መኪንኡ ኣውሪዶሞ። ከምዛ ክዳነይ ተኸዲኑ ነይሩ። ካብ ስራሕ ወፂኡ ይኸውን፣ ንስራሕ ይኸይድ ነይሩ ይኸውን። እዚ እቲ ህይወትና። ስለዚ ከምዚ ተኸዲነ ተመጻኹ ናይ ሓጎሰይ ኣይኮነን። ከምዚ ኮይኑ ተኸዲነ ክመጽእ ከለኹ ናይ ህዝብና ነጸብራቕ እዩ ዘርኢ ዘለኹ። ምስሊ ናይ ህዝብና እዩ። ኣብ ገዛኻ ውሽጢ ኣትዮም መንቀሳቐሲ ወረቐት ኣለካ ዶ ዝብሉኻ ሰባት ሲ፣ ኣነ ድየ ክሕተት ዘለንስ እቲ ተንቀሳቒሱ ገዛይ ዝመጸ ድዩ ክሕተት ዘለዎ ኢሉ ዘተሓትተካ ሕቶ እዩ። ኣብ ዓድና ግን ናይ ስጊንጢራት ሰባት ስለ ዝኾነት፣ ስጊንጢራት ሰባት ስለ ዝወደቐት፣ ስጊንጢር ዝኾነ መነባብሮ እዩ ህዝብና ዘሕልፍ ዘሎ። ሕጂ ብዙሕ ክወስደልኩም ኣይደልን እየ። ብዙሕ ኣነ ከዓ ብድሩዕ ክዛረባይ፣ ብሚኒስተር ሃይለ ወልደትንሳኤ ክዛረብ ኣይደልን እየ። ንሱ ካብ ቀደም ንነብሱ እንታይ ዝሪኣ፣ ኣነ ዕድለኛ ኮይነ ኣብዚ በፂሐ እምበር ንኤርትራ ካባይ ንላዕሊ ዝተቓለሱላ ኣለዉ እዩ። ስለዚ ብኡ እንተተዛሪበ ነብሰይ ሸቕሸቕ ትብለኒ። ግን ሓንቲ እንታይ ብናተይ ተመክሮ ዝፈለጥክዎ ሓንቲ ክዕልለኩም እየ። እዚ ከዓኒ ናይ ቀደም ጦብላሕታ እዩ መስለኒ። ጦብላሕታ ቆልዓ ከለኹ ካብተን ክፍልታትና ሓንቲ ኩሉ ግዜ ዝኣትወላ ዝነበርኩ ማለት እዩ። ኩላትና ከም ቆልዓ መጠን ኣብ መንጎ ትጠሚ፣ ቅጫ ክትበልዕ ትደሊ፣ እንጀራ ክትበልዕ ትደሊ። ሕጂ እንታይ እትው ክብል ከለኹ እታ ገዛ ሓንቲ ቀጠልያ ፊስቶ ነይራ። ኣብቲ ልዕሊ ፊስቶ ከዓኒ እንዳ እንጀራ ኣሎ። ኣብ ልዕሊ እንዳ እንጀራ ከዓ ቅጫ ነይሩ ማለት እዩ። ኣብታ ጥቓኣ ከዓኒ ሳንዱቕ ኣላ። እዛ ሳንዱቕ እዚኣ ናይ መሓሪ ሓወይ፣ ናይ ሰንጋል ሓወይ፣ ናይ ሃይለ ሓወይ መፅሓፍቲ ዝቕመጣ እያ። ሕጂ ኩሉ ግዜ ካብ ቆልዓይ ከለኹ ገናፂለ ይሪኣ ማለት እዩ። ከም ሕውነት ምሳይ ስለ ዘይዓበዩ፣ ርእዮም ስለ ዘይፈልጥ፣ ኣነ ከይተወለድኩ ስለ ካብቲ ገዛ ዝወፁ፣ ንሱ እዩ ነይሩ እቲ ናተይ ናቶም ኮሚኒኬሽን። ባይ ምስኣቶም ዝራኸብ ነይረ። ሕጂ ካብቲ ክሪኦ ከለኹ እንታይ ይኸውን ማለት እዩ? እንታይ ዓይነት ትምህርቲ ከም ዝነበሮ ምስ ዓበኹ፣ ምስ ከድኩ፣ ሻብዓይ፣ ሻሙናይ፣ ታሽዓይ ምስ በጻሕኩ፣ ገለ መጽናዕቲ ሆምወርክ ምስ በርታዕኒ ከማን ካብኡ እስኪ ክውከስ ኢለ ይፍትኖ እሞ፣ ንሕና ደኣ እዚኣቶም ሻብዓይ ክፍሊ ከምዚ ተማሂሮምሲ፣ ንሕና እዚ ደኣ ዘይንምልሶ እንተኾይናስ እንታይ ዓይነት ትምህርቲ እዩ ዘለና ክብል ኣገዲዱኒ ማለት እዩ። ናይ ደርጊ ግዜስ እንታይ ዓይነት ትምህርቲ ነይሩ ክብል ገዲዱኒ ማለት እዩ። ምስኡ ተተሓሒዙ ግን ናይ ሃይለ ሓወይ ጽሑፋት ነይሩ። ጽሑፈቱ ክሪኦ ከለኹ ስጋብ ሕጂ እየ ዝድነቕ። ኣወቓቕዓ ቃላቱ ብጣዕሚ እዩ ዝምስጠኒ ነይሩ። ከምዚ ብማኪና ዝተጻሕፈ እዩ ዝመስል ማለት እዩ። ግን ካብኡ ንላዕሊ ዘድነቐኒ እንታይ ነይሩ? ብዛዕባ ኣነ ዝተጸበኽዎ ናይ ማትስ፣ ናይ እንግሊሽ፣ ናይ ሂስትሪ፣ ናይ ጂኦግራፊ ገለመለ ይጽበ ነይረ። ኣብኡ እንታይ ጸኒሐኒ? ብዛዕባ ናይ ህዝቢ ኤርትራ መነባብሮ፣ ብዛዕባ ናይ ህዝቢ ኤርትራ ባህልታት፣ ያታታትን ወግዕታትን፣ ኣብ ርእሲኡ ከኣስ ናይ ህዝቢ ኤርትራ ሕግታት፣ ናይ ዳባ ሕግታት ነይሩ ማለት እዩ። ብዛዕባ ባይቶ። ዋው! ሕጂ እዚ ካብ መጀመርያ ንዓይ እንታይ ገይሩኒ? ክሃንጸኒ ጀሚሩ። ብኡ ክሓትት ጀሚረ ማለት እዩ፣ ካብ ብንእሽተይ ከለኹ። ሕጂ እንታይ ተረዲኡኒ? ዋ፣ ስለዚ እዚ ዓድናሲ ብኸምዚ ዓይነት ክትመሓደር እያ ዝብል እምነት ነይሩኒ ማለት እዩ። ናይ ድሩዕ ኣካይዳ እውን ንሱ ኮይኑ ተረዲኡኒ። ሓንቲ ዘይተወደአት ነገር እንታይ ከም ዝኸለፎ ኣይፈልጥን። እንታይ ትብል ነይራ? ሓድነትና ብኸመይ ንዕቅብ? ቢላ ከም ኣርእስቲ ተጀሚራ፣ ግን ክሳብ ሕጂ፣ ስጋብ እታ ዝወጻ ዳርጋ ብኸምኡ ወጺኡ ማለት እዩ። ሓንሳብ ምሳ ምጽሓፋ ሓድነታ ብምንታይ ንዕቅብ ጽሑፍ ተጻሒፋ ከም ኣርእስቲ ማለት እዩ። ግን ወላ ሓንቲ ከዓኒ መልሲ ዘይብላ ነይራ ማለት እዩ። ምናልባት ድሩዕ መልሲ ነይርዎ ክኸውን ኣብ ሓንጎሉ፣ ንዓይ ግን መልሲ ኣይነበራን። ኣብቲ ግዜ እቲ ግን ንእሽተይ ስለ ዝነበርኩ፣ ሓድነት እንታይ ማለት እዩ ገለ ኢለ ኣስተንቲነ ጥራይ ገዲፈዮ ማለት እዩ። ሕጂ ናብ ንእሽተይ ክሊፕ ገይረ ኣለኹ እሞኒ ከርእየኩም እየ። እንታይ ክገብር እየ? ኣዴታት እሱራት ዘንቢል ሒዘን ስጋብ ሰዓት ኣኺሉ ዝበሃላ ዝጽበያ ማለት እዩ። ሕጂ እዚ ክትሪኦ ከለኻ፣ ኣነ ዝከረኒ ንእሽተይ ወዲ ሻድሻይ ክፍሊ ከለኹ፣ ሻብዓይ ክፍሊ ከለኹ ከማን፣ ኣብ ቤት ትምህርተይ መምህረይ የድርፈኒ ነይሩ። ኩሉ ግዜ፣ ጽቡቓት ጀናብር ኮሎኬና እንዳበልኩ ብውሽጠይ እደርፍ። ሓደ ሓደ ግዜ ከኣ መልኮኒ ነይሩ። ሕጂ ከሐጉሰኒ ክብል፣ እስኪ ዳንኤል ንዓ ድረፍ ይብለኒ ነይሩ ማለት እዩ። ሕጂ ኣብ ክላስ የድርፈኒ ነይሩ ማለት እዩ። ህይወተይሲ ንሱ እዩ ነይሩ። ኣትሊስት ግን ሽዑስ፣ ኣይዝክሮን እየ ኣነ። ግን ኣዴታት ንደቀን ከይደን ንሪኦም ነይረን፣ ስድራ ንደቆም ከይዶም ንሪእዎም ነይሮም። እዚ ብናይ ግዜ ሃይለ ስላሴ ኣብቲ ደርጊ ዝተኣታተወሉ ግዜ ማለት እዩ። እዚኦም ስድራ እዮም። እዚ ኣብዚ ላዕሊ ትሪእዎ፣ እዛ ዓባይ ሓፍትና ማለት እያ። እዚ ካልኣይ ትሪእዎ ዘለኹም ድሩዕ እዩ። እዚ ወዲ 16፣ ወዲ 17 ከሎ እዩ። እዛ ጎልፎስ ናይ ምንታይ እያ ኢሉ ኣብ ገዛና ይዕለል። እዛ ጎልፎ ትሪእዋ ዘለኹም ጻዕዳ ኮይና፣ በዚ ከዓኒ ሰማያዊ ዘለዋ እያ። እዚኣ ምእንታን ከይፍለጡ ተባሂሎም ንሱን ብጾቱን፣ ማልያ ናይ ኤርትራ፣ ጎልፎ ናይ ኤርትራ ዝገበርዋ ማለት እዮም። ከምዚ ኣዴታትና ዕቆብ ኢለን ሓደ ሽፎን ዝኽደና፣ ንሶም ከዓኒ ምእንቲ ሃገር ኢሎም፣ ምእንቲ መለለዪ ኢሎም እዚኣ ዝተኸደንዋ። እዚ ወዲ 16 ዓመት ከሎ ማለት እዩ። ካብዚኣቶም ኣብ ግዜ ደርጊ ዘይተኣሰረ መን ተበልኩምኒ ይቐለኒ። ናይ ብሓቂ መን ኣሎ ዘይተኣሰረ ተበልኩምኒ ይቐለኒ። ንመልሲ ንምእንታን ክጥዕመኒ ማለት እዩ። እቲ ማእሰርቲ ካብ ናይ ሰዓታት ስጋብ ናይ ዓመታት ማለት እዩ። ሕጂ እቲኣ ዓባይ ሓፍተይ፣ ሓደ ክልተ መዓልቲ ብናይ ቀበሌ ጽቡቕ ኣይመሓደርክን ተባሂላ ተኣሲራ። ድሩዕ ንዓመታት ተኣሲሩ፣ ኣብ ቤት ፍርዲ ቀሪቡ፣ ኣብ ናይ ሃይለ ስላሴ ግን ኣብ ቤት ፍርዲ ቀሪቡ፣ ይግባይ ተባሂሉሉ ማለት እዩ። እዚ ሰንጋል ዝበሃል ምናልባት ኣብዚ ክስታይ ሪኢኹሞ ትኾኑ፣ ኣብ ግዜ ደርጊ ን5 ዓመት ተኣሲሩ፣ ኣብ ፍርዲ ቀሪቡስ፣ ወጺኡስ፣ ኣብ ናይ ሚኒስትሪ ኢንዳስትሪ ኣብ ናይ ኢትዮጵያ ስራሕ ከማን የእትዮሞ። እዚ ሓወይ ኣብዚ ድሩዕ ተሰዊኡ፣ ተቐቢሩሉ ዝበሃል ኣብ ደንጎሎ እዩ ተሰዊኡ፣ ብ77 ኣብ ህዝባዊ ግንባር ማለት እዩ። እዚኣ ሓፍተይ እያ። እዚኣ ከዓኒ፣ ንሓውኺ ኣበይ ኣሎ ተባሂላ ን6 ወርሒ ኣብ ናይ ደርጊ ግዜ ተኣሲራ ማለት እዩ። እዚኣ ሓፍተይ ከዓኒ ነዞም ክልቲኦም ኣሕዋተይ፣ ምስ ካልእ ቤተሰብ ኮይና፣ ሓገዝ ትገብረሎም ነይራ ማለት እዩ። ኣብ ዝተኣሰረሉ ግዜ ንሳ እያ ትኣልዮም ነይራ። ከም ቀንዲ ቤተሰብ ኮይና ማለት እዩ። ከም ካልኦት ቤተሰብ እውን ነይሮም፣ ንሳ እውን ትሕግዞም ነይራ ማለት እዩ። እዚ ሓወይ ኣብቲ ገዛውትና ዳርጋ እንዳ ድሩዕ ስለ ዝበሃል፣ ብስልኪ ኣይወፅኡን። ሮንዳ ሒዞሞ ብሰበሰብ ወፂኡ እምበር፣ ምናልባት እታ ሮንዳ ምናልባት ናብ ዕዳጋ ዓርቢ ዓይነት ገዛ ተትኸይድ ነይራ፣ ኣብኡ መትረፎ ነይሮም፣ ከምቶም ካልኦት ኤርትራውያን ኣብኡ ዝተረፉ ማለት እዩ። እዚ ኣነ እየ ብወዲ 17፣ ወዲ 18 ዓመት ከለኹ ን2 ወርሒ ዝኸውን ኣብ ኣለም በቃኝ ዝበሃል ኣዲስ ኣበባ ኣብኡ ተኣሲረ ነይረ። ገበነይ እንታይ እዩ? ኤርትራውነት፣ ኤርትራዊ ብምዃነይ፣ ምናልባት እውን ምስ ድሩዕ ኮኔክት ህልዎ ኸውን፣ ምትእስሳር ህልዎ ኸውን ተባሂለ። ሓንቲ ግን ፍትሒ ርእየ ወፅየ። ኣብዚ መፅየ ከማን ህይወተይ ይመርሕ ኣለኹ ማለት እዩ። ሕጂ እዚ እንዲቲ ናይ ደርጊ ግዜ ናይዞም ህግደፍ ከ ከመይ ይመስል ኢልኩም ትፈልጥዎ ኢኹም፣ ግን እስኪ ንርኣዮ። ሕጂ ተሓሰብኩስ ኣነ ከመይ ገይረ ከቕርቦ እየ ገሪሙኒ። ግን ሓንቲ ሓፍተይ ከኣ ረኺበ ማለት እዩ። ሓንቲ ሓፍተይ ጽቡቕ ጌራ ከተረድኣና እያ። ግዜ ይህልወና ክኸውን ንኩልና፣ ጽን ኢልና ከኣ ክንሰምዓ እላበወኩም። ሓንቲ እባ ረሲዐያ። እዚኦም ኣቦይን ኣደይን እዮም። ኣደይ ጓል 93 ዓመት ከላ ንሰዓታት ወሲዶማ ካብ ገዛ። መኪና ክትስቀል ስለ ዘይትኽእል፣ እታ ሮንዳ ሒዞምላ ዝመጹ መኪና ክትስቀል ስለ ዘይትኽእል ነበረት፣ ብቤተሰብ፣ ንእሽተይ መኪና ዘለዎ ቤተሰብ ተለሚኑ፣ ብኣ ሒዛ ከይዳ ማለት እዩ። እቲ ክሲ ኸ እንታይ ነይሩ? እዚ ሰንጋል ወድኺሲ ካብ ኤርትራ ወጺኡ ኢሎም። ሕጂ ንሳ ከማን ንምእማኑሲ ኣጸጊምዋ። ኣጸጊምዋ። ሰንጋል ወደይ ዲኹም ትብሉ ዘለኹም፣ እዝነይ ድዩ ወይስ ናይ ሓቅኹም ኢኹም ትዛረቡ ዘለኹም ኢላቶም። እዚ እኮሲ ደቁ ደቁ ክርእሲ ቁሩብ ዝተረፈኒ ሰብ እዩ። ብዛዕባኡሲ እንታይ ኢኹም ትብሉኒ ዘለኹም? ካን ኣብዚ ዲኹም ወሪድኩም ኢላቶም። እሞ መልሲ የብለይን። እቲ ክገርመኩም እንታይ ገይሮም ንዓኣ ዘመዳ እዮም ልኢኾምላ። ሓደ ኮሎኔል ዘመዳ ምእንታን ክሕማ ኢሎም ከምኡ ልኢኾምላ። ዝወደይ መዓረይ ኢላቶ። ኣነ ኣዴኻ እንደ ነቲ ዝለኣኸካ ግን ኣብዚ ዲኹም ወሪድኩም ኢልካሲ መልሲ ሃቦ። እዚ ጥራይ መልሰይ፣ ካልእ መልሲ የብለይን ኢላቶ። እዚኣ ብሓባር ንከታተላ። እዚኣ ክትህብ ከላ ናይ ብዙሓት እሱራት ስለ ዝረኸቦም፣ ስለ ዝሰምዕ ሓደ ዓይነት ክስታይ ዘለዎ። ዝሃብኩምኒ ብጣዕሚ የመስግን። ብምቕጻል፣ ሙሉእ ሽመይ ኤልሳ ፍስሃ ዮሃንስ ይበሃል። ብ1991 ማለት እዩ ኣብ ሳሕል ተወሊደ፣ ድሕሪ ናጽነት። ድሕሪኡ ናብ ኣስመራ መጺአ። ኣብ ኣስመራ እየ ዓብየ። ካብኡ ኣብ ቤት ትምህርቲ ማርቲን ሉተር ኪንግ ተማሂረ። ናይ ክሳብ 11 ከዓ ኣብ ኣስመራ ሓፈሻዊ ትምህርቲ ዛዚመ። ድሕሪኡ ናብ ሳዋ ብ22 ዙርያ ጻዕዳ ምስ ወረድኩ፣ ካብኡ ነጥቢ ስለ ዘምጻእኩ ናብ ኮሌጅ ኦፍ ቢዝነስ ኤንድ ኢኮኖሚክስ ብፓብሊክ ኣድሚኒስትሬሽን ተመሪቐ፣ ኣብኡ መጽናዕቲ ዛዚመ ማለት እዩ። ብምቕጻል ካብኡ ብምህርና ናብ ሳዋ ተመዲበ፣ ኣብኡ ሓደ ዓመት ብምህርና ሰሪሐ። ካብኡ ቀጺለ ኣብ ባህላዊ ጉዳያት ሚኒስትሪ ትምህርቲ ከም ብሓድሽ ተመዲበ ከዓ ን2 ዓመት ሰሪሐ። ኣቦይ ኩሉ ሰብ ከም ዝፈልጦ ፍስሃ ዮሃንስ ጆሽዋ እዩ ዝበሃል። ጋዜጠኛ እዩ ነይሩ፣ ከምኡውን ኣርቲስት እዩ፣ ዓቢ ኣርቲስት ማለት እዩ። ኣብ ናይ ኤርትራ ናይ ኣርት ናይ ሃገርና ብዙሕ ፕሮግራም ነይርዎ። ገለ ካብኡ ኣብ ናይ ሸዊት ህጻናት ዝበሃሉ ነይሮም፣ ከምኡ ሰርከስ ናይ ኤርትራ ዝበሃሉ ነይሮም፣ ንዓቶም የሰልጥኖም ነይሩ። ኣብ ፊልምታት ናይ ሃገርና ዓቢ ለውጢ ንኽገብር ንመጻኢ ማለት እዩ ፕሮግራም ነይርዎ። ከምኡውን ኣብ ናይ ደርፍታት ናይ ሃገር ለውጢ ንኽገብር፣ ኣብ ህዝቢ እውን ዘለዎ ጸገማት ዝተቓለሰ እዩ። ኣብ ናይ መንእሰያት፣ ንኣብነት ትምህርቶም ዝዛዘሙ መንእሰያት ግቡእ ክፍሊት ክወሃቦም ከም ዘለዎ፣ ህዝቢ እውን ኣብዚ ግዜ እቲ ዝረኽቦ ዝነበረ ወላ ነዚ ጸላኢኡ እዩ ክመዓራሪ ዝፍትን። ንኣቶ ኢሳያስ ንዓ ብኸምዚ ኣይዋፅኣናን እዩ እናበሉ እዩ ካብ መጀመርታ ዝልምኖ ነይሩ። እዚ ናይ ደቡብ ጉዳይ ምስ ኮነ፣ ሳልሳይ ወራር ምስ ተበፅሐ፣ ኣብቲ ናይ ሰላም ድርድር ምስ ኣተዉ፣ እዚኣ ክትፍረም ኣለዋ እዩ ድሩዕ ማለት እዩ። ሕጂ ኩሉ ግዜ ሓንቲ ነገር ክትውድእ ከለኻ፣ ኣብዛ ደረጃ በፂሕና ኣላ ወይ ኢልካ ነቲ ናትካ ፕሬሲደንት ትሕብሮ። ሕጂ ኣብ ኣምሶ እታ ናይ መጨረሻ ድርድር ዝተገበረት እታ ናይ መጨረሻ ማለት እዩ። ሕጂ ኣቶ ኢሳያስ እንታይ ኢልዎ? ከይትፍርም ኢልዎ። ከይትፍርም ኢልዎ። የማነ ማንኪ እቲ ቦርሳ ናይ ኣቶ ወልደትንሳኤ፣ ሚኒስተር ወልደትንሳኤ ዝስከም ነበረ፣ ሓልዎ ከይፍርማ ገለ ተባሂሉ ማለት እዩ። ሚኒስተር ወልደትንሳኤ ግን ዝመፀ ይምፃእ ኣነ ክፍርማ እየ። እንተ ደኣ ጠጠው ከተብላ ፈቲንካ ብወገንካ ከዓኒ ክንረኣኣይ ኢና ኢልዎ። ኣብዚኣ ናይ ክልቲኦም ተወዲኣ ማለት እዩ። ሽዑ ኣብ ኣልጀርያ ከይዶም ክፈራረሙ ከለዉ፣ ኣቶ ኢሳያስ ብፕራይቬት ፕሌን ንኣልጀርያ ከይዱ ማለት እዩ። ሚኒስተር ወልደትንሳኤ ከዓኒ ኣብኡ ነይሩ። እታ ፕራይቬት ፕሌን ሽዑ ንኣቶ ኢሳያስን ንየማነ ማንክን ሒዛ ከይዳ ንኣስመራ። ንድሩዕ ኣብኡ ገዲፎም። ድሩዕ ግን እዚ ኣይዓጀቦን። ንመስዋእቲ ድሉው ነይሩ ማለት እዩ። ሕጂ ዓንተወይ ብዛዕባ ሸሪፎ ኢለ የምፅያ ነይረ። ንምንታይ ከምዚ ተኸዲንካ ከምኡ ኢልኩምሲ ከይትቕየሙለይ ዝፈርሕ ስለ ዝነበርኩ፣ ኣቶ ሚኒስተር ሸሪፎ እውን ልክዕ ሕሰብዎም እውን ካብ 50 ንላዕሊ ዕድመ ሒዝካ ቆልዑት ንኣሽቱ ከለውኻ እሞ ከዓኒ ካብ ክትገብሮ ንላዕሊ ክትገብሮ ዝከኣል ጌርካ ምእንቲ ሃገርካ ተቢልካሲ ኣብታ ዝተረፈትካ ናይ ሽምግልና ዕድሜኻ ኣነስ ዋ ወዲ 40 ዘርባዕባዓ ዝብሎ ዓድና ኣሎ። ወዲ 50 ኸ ዘይተዛረቡላ ኮይኖም እምበር ክህልዋ ክእል እዩ። ናይ ወዲ 50 ከዓ ዝገደደ ማለት እዩ። ግን ንሳቶም ነዚ ጥሒሶም እዮም ንመስዋእቲ ተዳልዮም። ሕጂ እዚኣቶም ጥራይ ኣይኮኑን። እዞም 15 ኩሉ ግዜ፣ ኩሉ ግዜ እዞም 15፣ እዞም 11 ኢና ነልዕሎም። ብዙሓት እዮም ዘለዉ። ብዙሓት ኣለዉ። ኣንሳንግ ሂሮስ ዝበሃሉ ዘይተደርፈሎም ጀጋኑታትና ኣለዉ። ገሊኦም ብሽሞም ጥራይ በታ ናይ ፈርስት ኔም ጥራይ ዝርግሑ ኣለዉ። ናይ ኩሎም ስማት ክንሕዝ ክንክእል ኣለና። ወላ እቶም ናቶም ኣብ ዒራዒሮ ዘለዉ እኮ ናይ ኩላቶም ናይ ሽሞም ናይ ሽም ኣቦኦም እንታይ እንታይ ከም ዝነበሩ የብልናን። ሕጂ ሓንቲ እዚኣ ስራሕ ናይ ኩላትና ኢለ እየ፣ ንኩላትና ክትኾን ኣለዋ ኢለ። ካልኣይቲ፣ ኣብቲ ናይ ድሩዕ ክሊፕስ፣ ሚስተር ሃውለ ወልደትንሳኤ እንታይ ኢሉ? መልክዕና ከነፀብቕ ኣለና ኢሉ። እዚ መልክዕና እኮ ኣይኮነን። እዚ መልክዕ ኤርትራውያን ኣይኮነን። እዚ መልክዕና ኣይኮነን። ኣቦታትና ሕጊ ነይርዎም፣ ብሕጊ ይመሓደሩ ነይሮም። ኣብ ዝኾነት ዓዲ ብሕጊ እዩ ዝካየድ። ዝባን ሕጊ ተተባሂልካ ናብ ዝደለኻዮ ትኸይድ። ንሳቶም ጥራይ ዘይኮኑ፣ ዋላ ካልእ ጋሻ ዝመፀ እውን ነቲ ጋሻ ኢሎም ዝደለይዎ ይገብርዎ ነይሮም። በቲ ሕጊ ኣኽቢሮሞ እዮም ዝኸዱ። ሓደ ትማሊ እንታይ ይብለኒ ነይሩሲ፣ ዋላ ኣድጊ እንተ ደኣ፣ ኣድጊ ሒዙ እንተ ደኣ ፅዕነት ወሪድዎሲ፣ እቲ ኣብቲ ዓዲ ዘሎ ናይቲ ዓዲ ተቐማጣይ ይግደድ እዩ ነቲ ኣድጉ ክሳይ ዝወረዶ ክሰቕለሉ፣ ክሕግዞ። እንተ ደኣ ገዲፎ ከይዱ፣ በቲ ዓዲ ይኽሰስ ማለት እዩ። ሕጂ እዚ ናትና መልክዕ ኣይኮነን። ኣብ ዘይመልክዕና ኢና ዘለና። ኤርትራዊ ንሓቂ እዩ ጠጠው ዝብል። ግዜ ዳንየኒ ዝበሃል ኣሎ። ግዜ ማለት ሰብ እዩ። ንሕና ኢና ሓሚቕና። ንሕና ክንዳንዮም ስለ ዘይከኣልና ኣሕዋትና ይጠፍኡ ኣለዉ። ንሕና ክንለዓል ክንክእል ኣለና። ንሕና እቲ ናይ ኣቦታትና ረሲዕናዮ ዋላ እንተኾንና ሲ ኣብ ኤውሮጳ ዘለና፣ ኣብ ኣመሪካ ዘለና፣ ኣብ ኣውስትራልያ ዘለና ክንትስእ ክንክእል ኣለና። ኣብኡ ኢና ንነብር ዘለና፣ ኣብ ዲሞክራሲ እንዳነበርና። እሞ ኸዓ ናይ ኣቦታትና ከዓኒ ሃብቲ ሒዝና ዝመጻና። ነዚ ሲ ክንሰርሓሉ ክንክእል ኣለና። ኣብዚ ከዓኒ ኩላትና ይቕረ ይቕረ፣ ይሕለፈልካ። ከምቲ ዓንተይ ዝበልኩኹም እዩ። ድርዑሲ ንኣቶ ኢሳያስ ክንደይ የሕሊፍሉ። ምእንታን ህዝቢ ከይበታተን፣ ምእንቲ ዓዲ ክድሕን እዩ። ንሕና ከዓኒ ነንሕድሕድና ብዘይኮነ ኣይንኮራረ፣ በጃኹም። ብዘይኮነ ኣይንኮራረ። ብሕጊ ተማእዚዝና ንኸይድ። ስርዓት ጌርና ንኸይድ። ናይ ኣቦታትና ንዘክር። ንሳ ጥራይ ከተድሕነና ንኽእል። ናይ ጎረቤትና ከማን ክንቀንእ ኣይንኽእልን። ሰላማዊ ሰልፊ ኩላትና ክንወጽእ ኣይንኽእልን። መን ድዩ ኣውጺእዎም ነዞም ናይ ኢትዮጵያ ፖለቲሻንስ? ህዝቦም እኳ ኣውጺእዎም። ንሕና ከዓኒ ኣብዚ ነንሕድሕድና እንዳተሓባበርና፣ ነቲ ህዝቢ ኣብ ውሽጢ ዘሎ ከዓኒ ንዓጆኻ፣ ሓይልኻ ኣለና እንተ ኢልናዮ ኣብ ቀረባ እዩ ዘሎ። እዚ ዕድል ተዋህበኒ ብጣዕሚ እንዳመስገንኩ፣ ግዜ መጢጠ ከም ዘለኹ ርድኣኒ። ጽን ኢልኩም ምስማዕኩም ብጣዕሚ እየ ደመስግን። ኣብ ሙሉእ ክፍለ ዓለም ከዓኒ በዚ ናይ ሚኒስተር ሃይለ ወልደትንሳኤ ስንባደ ነዞም እሱራትናን ነቶም ስዉራትናን ንምዝካር ዝግበር ዘሎ ጻዕሪ፣ ኣብ መዓላ ንኽውዕል ዝግበር ዘሎ ከምዚ ምትእኽኻብ እንዳመስገንኩ፣ ግን ጻማ ዘለዎ ክኸውን ኣለዎ፣ ትርጉም ዘለዎ ክኸውን ኣለዎ። ነንሕድሕድና ጠሚሩሲ መልክዕ ኤርትራውያን፣ መልክዕ ህዝብና፣ መልክዕ ሃገርና ንኽዝቕይር ክኸውን ኣለዎ እዩ ዝብል። ወደሓንኩም፣ የቐንየለይ። ጅግንነት መምህር እወ ኔርካ፣ መምህር ትብዓት ቆራጽነት፣ እወ መምህር ፍትወት ሓቂ፣ ርህሩህ መምህር ሓልዮት፣ መምህር ሃገር ብዓባያ እወ ኣቦ ጭቁናት። ክንደይ ጀጋኑ ዘፍረኻ ብተምሳልካ ብእውነት። ወየ፣ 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 ንዋይ ኣባ ኣጥፋእናካ። ኣንታ ጅግና መምህረይ፣ ብልሂ እምበር ኢኻ ኔርካ ካብ ፈለማ። ወያ ጸጸር ናይ ስሳታት ንኸይትጠላለሙ ዝወዓጥኩማ። በዚ ባልዋይ ኣርዮስ እንክትከሓድ ንጅግና ሙሴ ተስፋሚካኤል ለኪማ። ለካ፣ ለካ ምስ ሕሙም ከብድኻ፣ ምስ ጉሁይ ልብኻ ኢኻ ዝተጓዓዝካ ናብዮ ቀንዲ ዕላማ። ኣማን ብኣማን ከምቲ ወላዲትካ ዝበልካዮ፣ ከብዲ ሰብኣይ ንኹሉ እያ ትጸውር ሕማቑ ጽቡቑ ተሰኪማ። ወየ፣ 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 ኣታ ተዘመትና ኣባይ። ኣንታ ጎይታ ሰለስተ ባኦስ ፈላስፋ ሊቀ ሊቃውንቲ፣ ምናዳ፣ ምናዳ፣ ጥቓዛ ህይወትካ ዝሰኣንካላ ትሕቲ መዓልዲ ዘላ ፈለመይቲ። እዚ ኩሉ ታሪኽ ጅግንነትካ እናፈለጠት ዶ ኣሕሊፋ ሂባቶም ነዞም ዓለቕቲ? ዋእ፣ ንሳ ግዳ ስንጭሮ እንዳኣላ፣ ሕሉም እንዳኣላ፣ እንታይ ከ ዘይገበረት? ደለናያ ደኣ መዓሓጥቲ እምበር፣ እንሆ እንዶ ግዳ፣ ወዮ ሕሳብና ንግበር ኢልካ ዝተራበኻዮ ህዝብኻ ኮይኑ ሓድሕድ ተጣማማቲ። እወ፣ እወ፣ ሓደ ከሎ እቲ ዜማ ኣብ በበይኑ ኮይኑ እቲ ጓይላ ይወዳእ ደኣ ይበሎ እቲ መዓልቲ። ወየ፣ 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 ንዋይ ኣባ ኣጥፋእናካየ። ኣንታ ጅግና መምህረይ፣ እቲ ናይ ካልእ ስደት ምኾነ። ተካል ዘመን ስያ በዓል ጋዕሳ ኣለዋ ከመይ ዝተባህለ፣ ናይቶም ተማሃሮኻ ናይ እኒ የማነ ዘምህረት እዩ ዝገረመኒ ኣነ። ኮን ዶኾን ንወያ መንበርካ የመዓድዉ ነይሮም በዓል ኪደ ሚነ። ወይዞም ተበለጽቲ ወ ለሓስቲ ጥፍኦም ሸየጥቲ ሕልንኦም። ግን ደሓን ከኣ ምስ መላኺ ዝመኸረ ጽባሕ ጊሓት ንሪኦ እንተሰረረ፣ እምበር ዓደቦኻስ ቶባ ትሩፍ ድሕሪ ደጊም ኢልና ዝኸዓብናዮመ፣ ረጊምናዮም እወ፣ ከማኻትኩምስ ጥራሽ ኣይወለድ ኣይፍረ ኢልናዮመ። ወየ፣ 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 ተዘመትና ባየ። ኣንታ ጅግና መምህረይ፣ ናይ ቃልስና ኣቦይ፣ ገለ ቁሩብ ዶ ክጠቅስ ካብቲ ሕሉፍ ዝኽርታተይ፣ ካብ መሪሕነታዊ ዕማም መገሻኻ እንክትምለስ ናብቲ ዓራግ ታሕታይ፣ ምስቲ ኩሉ ድኻምካ፣ ቃንዛ ዝባንካ፣ ንዓ እስከ ንረዘኒ ክትብለኒ ሕጂ ኮይኑካ ይረኣየኒ። ኣየወ፣ ኣየወ፣ እቲ ኩሉ ናይ ዝባንካ መግዛእታዊ በሰላ እንክሓተካ ንስኻ እንክትጻውየኒ። ምእንቲ እዛ ሃገር ወ ምእንቲ ክብረት ህዝቢ ዝተጠበስካዮ እናገረመኒ። ሕጂ እንከ ንዓኻን ሃይሮም ንታሪኽካን ደዊኖም ሃገር ክሸይጥ ተረኺቡ እንካ በሉኒ። ወየ፣ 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 ንዋይ ኣባ ፋናካየ። ኣብታ መጨረሻ ዕለት ድሕሪ እቲ ናይ ጀርመን ዕዉት ኣስተምህሮኻ ኣብዚ ተራኺብና እንክነዕልል ብዛዕባ ሃገር ኮነ ጥዕናኻ ይዝከረኒ፣ ይዝከረኒ ከውከኣልካ ብዕሱባት ህግደፍ ዝካየድ ዝነበረ ጸለመ ኣብ ልዕሌኻ። እሞ ድማ ከምዚ እናበሉኻ፣ ኣንታ ሃይለ፣ ስለምንታይ ትኸይድ ኣለኻ እንተበልኩኻ፣ ኢሳያስ ወደይ፣ እሞ ሕጂ ፈሪሐ ክኣቱ ድየ ኣብ ቀምሽ ኣደይ? እያ ዝነበረት እታ መልስኻ። ሕጂ እንክሓስቦ፣ እንታይ ነይርዎ እታ ድሩዕ ሸዓ እንተትሰምዓኒ? ልዕሊ ኩሉ፣ ልዕሊ ኩሉ ንህይወትካ፣ ደሓር ከኣ ነዛ ቃልሲ፣ ነዚ ቃልሲ እኳ ብብልሕኻ ምወጃህካዮ ምድሓኒ ካብ ዕንይኒ። ወየ፣ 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 ኣንታ ጅግና ኣቦየ። በል እስከ እንታ ጅግና መምህረይ፣ እስከ ብመንፈስ ክሓተካ፣ ን17 ዓመት መመላእታ ጸኒዕኻ ማሕዩር ዒራዒሮ ተጻዊርካ፣ ዶ ኾን ሕጅስ ኩሉ ኣጽሊኡካ ዝሓለፉን መዛኑኻ ናፊቕካ፣ ነቲ ምቕሉል ማሕሙድ ሸሪፎ ወይ ለዋህ ብጻይካ፣ ነቲ ጎይታ ጠባይ ጅግና ግንባር ሰሜናዊ ምብራቕ ሳሕል ዑቕበ ወደብርሃ፣ ንጀርማኖ ናቲ ወዲ ኬክያ ኣስቴር ፍስሃጽዮን ሓምድ ሕምድ ጀሽዋ፣ እወ እዛ ሃዳስ ሓውያ ዝኣቱ እምበር ዝወጽእ ዘይብላ፣ መን ብህይወት ኣሎ፣ መን ክሓሊፉ ጥራሽ ዘይፍለጠላ። ኣምላኽ ደኣ ባዕሉ ጽላሉ የንብረላ፣ ንዝተሰውኡ መንግስተ ሰማያት፣ ንዘለዉ መዋጽኦ ይፍጠረላ። ኣሜን። ኣሜን። ስም እቲ ልዑል እግዚኣብሔር ኣምላኽ ዝኸበረን ዝተመስገነን ይኹን። ከም ፍቓድ ኣምላኽ፣ እቲ ቅዱስ ጽሑፍ ክዛረብ እንከሎ ኣብቲ ዕብራውያን 13 ቁጽሪ 3፣ ነቶም እሱራት መተኣስርቶም ኩኑ። Remember those who are prisoners as if you are in prison with them. اذكروا المقيدين كأنكم مقيدين معهم. ስለዚ ሎሚ ንሕና ንኹሎም ደቂ ሃገርና ብዘይ ፍትሒ፣ ብዘይ ሕጊ ዝእሰሩ ዘለዉ፣ እታ ሃገርና እውን ልክዕ ከምቲ ፍሬኖ ዘይብላ ማኪና ንሓደጋ ቀላዕ ኮይና ዘላ፣ ህዝብና ከዓኒ ናብ ኣደዳ ማእሰርትን፣ ናብ ኣደዳ ዕንወትን፣ ናብ ኣደዳ ጥፍኣትን ኮይኑ ዘሎ፣ ንኹሎም ብዘይ ፍትሒ ዝእሰሩን ዝተኣስሩን ዘለዉ፣ ሕልፍ ዝበለ ኸኣ በጺሕናሉ ዘለና ግዜስ ኣጽንሑለይ፣ ወዲ ኤርትራስ ኣቕሓ ተቐይሩ ኣጽንሑለይ ዝብል፣ ንማንም ኤርትራዊ ሕልና ዘለዎ፣ ንማንም ሰብ ኮታ ሕልና ዘለዎ ዝትንክፍ፣ ሞራል ዝሰብር እዩ። እቲ ሰላማውን ህያውን ዝኾነ እግዚኣብሔር ነዚ ርእዩ፣ እግዚኣብሔር ኣምላኽ ፍትሒ ከውፅኣልና፣ ነቶም ኣብ ማእስሮ ዘካሪ ዘይብሎም ድማ ንኽዝክር ናይ እግዚኣብሔር ቅዱስ ፍቓዱ ይኹን። ከምኡ ድማ ኣብ ማእሰርቲ፣ ከምቲ ኣብ መራኸቢ ብዙሓን እኒ ሚኒስተር ድሩዕ፣ ከምኡ እውን ዝሓለፈ ዝረኣናዮ፣ ኩላህና ዝተኸታተልናዮ እውን ናይዞም ዓብዪ ኣቦ ተቢዖ፣ ኣንጻር እቲ ዝተገብረ፣ ኣንጻር እቲ ውሳነ ዝተዛረቡ ኣቦና ሙሳ፣ እዞም ዓብዪ ኣረጋዊ ኣቦ ከምዚ ኢሎም ክሞቱ እንከለዉ፣ ፈቐዶ በቃ ብጀካ ሞትን ማእሰርትን ካልእ ዘይስማዕ ሃገር ክረአ እንከሎ ኣዝዩ ዘተሓሳስብ እዩ። ለነገሩ ግን ንሕና ሰብ ተስፋ ኢና፣ ተስፋና ከዓ ኣብ እግዚኣብሔር እዩ። እግዚኣብሔር ድማ ንኹሉ ከምቲ መጀመርያ ዘለዎሲ መፈጸምታ ከም ዘለዎ ተስፋ ዘለና ሰባት ኢና። መዛዘሚ ክገብሮ ናይ እግዚኣብሔር ኣምላኽ ፍቓድ ይኹን። ንሕና ከዓኒ ነቶም ዝቕንዘዉ ዘለዉ ድማ ኣብ ሓሳብና ኣብ ኣእምሮና ናቶም ድምፂ ኮይንና፣ እዚኦም እኮ ዝተዘከሩ ወይ ዝተፈልጡ ሰባት ስለ ዝኾኑ እዮም። ኣዲኦም ትቑፀሮም እቶም ዘይፍለጡ ደቂ ሃገርና፣ ናትና ዜጋ ዝኾኑ፣ ኣብ ፈቐዶ ብእልፍቶም በራዩ ናይ ጸላኢ ህዝቢ ኤርትራ ኢሳያስ ዝኾኑ፣ ናቱ ኣሳይመንት፣ ናቱ ዕዮ ገዛ ብኣኩቴት ዝቕበሉ፣ ዝፍጽሙ፣ በቃ ርህራሄ ዘይብሎም፣ ባዕሎም እቲ ተዋስኦ ይሰርሕዎ። ንስኻ ከም ዝፈጸምካዮ ገይሮም ከዓኒ ኣብ ፈቐዶ ናይ ሞት ዝኾነ ህይወት ዝሓልፍሉ ዘለዉ፣ እዚ ኩሉ ንሰምዖ ዘለና ሕልና ዝትንክፍ እዩ። ነዚ ኢና ንሕና ከኣ ሕልና ስለ ዘለና እዩ። ከምቶም ርእሶም ኣድኒኖም ዘለዉ ወይ ከምቶም ንዘይጠቅም ገዛ ንብረት ኢሎም ሃሰውሰው ዝብሉ ዘለዉ ሕልናና ስለ ዝኸበደና እዩ። እቲ ህዝብና፣ እቲ ናትና ወገን ዝኾነ ኣብ ፈቐዶ ስቃይ ክኸይድ እንከሎሲ፣ እዚስ ከብቅዕ ኣለዎ ኢልና ክንዝክሮ፣ ክንጽልየሎም፣ ሓቢርና ድማ ስለኦም ክንዝቲ፣ እዚ ከም ደቂ ዜጋ ናትና ሓላፍነት ስለ ዝኾነ እዩ ከም ፍቓድ እግዚኣብሔር ሎሚ ተኣኪብና ዘለና። ስለዚ ነቶም እሱራት ከም መተኣስርቶም ኩኑ ዝብል ጽሑፍ ሎሚ ንዓይ ጦብላሕታ ስለ ዝገብረለይ እዩ። ቅዱስ ጳውሎስ እውን፣ ኣነ ከም ኣገልጋሊ ሃይማኖት፣ ከም መራሒ ሃይማኖት፣ ቅዱስ ጳውሎስ እውን ንደቀ መዛሙርቱ ክልእኸሎም እንከሎ እንታይ ኢሉ ምዒድዎም? መቑሐይ ዘክሩ፣ ማእሰርተይ ዘክሩ ኢሉ። ስለዚ ንሕና እዚ ዕሽሽ ክንብሎ የብልናን። እዚ ማእሰርቲ ዝወርድ ዘሎ ንሕና ኣብዚ እንስሳ ዝኸብረሉ፣ ሰብ ዝኸብረሉ እሞ ይጽንሓልና፣ እንስሳ ዝኸብረሉ ሃገራት ንነብር ዘለና፣ እዞም ህዝብና ከዓኒ ክዝከሩ፣ እግዚኣብሔር ፍትሒ ከውርደሎም፣ ስለኦም ክንዝቲ፣ ስለኦም ድማ ድምፅና ዓው ክነብል፣ እዚ ኣጋጣሚ እዚ ንኹላህና መጸዋዕታ፣ ንኹላህና ሕልናና ክንነቓቕሓሉ ዘለና እዩ። ንኹሉ ህዝብና ከዓ እግዚኣብሔር ክጥምቶ እንጽልየሉ ዘለና፣ ደጊምካ ንእግዚኣብሔር እንማሕጸኖ፣ እግዚኣብሔር ፍትሒ ከውጻልና፣ ንህዝብና ከዓኒ ብምሕረቱ ከብል፣ ይኣክል ቤት ማእሰርትታት፣ ይኣክል ምዕፋን፣ ይኣክል ምሽፋን፣ ኣብያተ ትምህርትታት ዝኽፈታሉ፣ ሕክምና ዝኽፈታሉ፣ ንህዝብና ከዓ ጠቓሚ ዝኾነ ንክግበር፣ በዚ ዝግበር ዘሎ ንእግዚኣብሔር ንልምኖ፣ ንህዝቢ ድማ እግዚኣብሔር ኣነቓቕሑ፣ ደጊም እዚ ቤት ማእሰርትታት እዚ ተዓጽዩ፣ ንዓና ንኹላህና መለበሚ፣ ንዓና ንኹላህና መምሃሪ ኮይኑ እግዚኣብሔር ንዝመጽእ ነቲ ጉዕዞ ክባርኾ፣ ሰናይ ዘለዎ ዘመን ከምጽእ ናይ እግዚኣብሔር ፍቓድ ይኹን። ነቶም እሱራት መኣስርቶም ኩኑ ዝብል ቃል ጦብላሕታ ንኹላህና ክገብር ዝግብኦ እዩ እሞ፣ ነዞም ኩሎም ኣብ ቤት ማእሰርቲ ዘለዉ ንፈልጦም ዘይንፈልጦም፣ እንዝክሮም ዘይንዝክሮም፣ ብዘይ ፍትሒ በቃ እግዚኣብሔር ኣምላኽ ፍትሒ ከውፅኣሎም ቅዱስ ፍቓዱ ይኹን። ነቶም ዕዮ ገዛ ናይ ኢሳያስን ናቱ መሳርሕትን ከዓኒ እጅግኦም ሰብሲቦም፣ ሕልንኦም ሸይጦም፣ ንሰባት ኦቶ ዶ ወይስ ሄሊኮፕተር ዶ ወይስ ከዓ ኣብ ሕልሞም ኣብ ሓሳቦም ጦብላሕታ ዝገበርሎም ርእሶም ዝሓኹ ኣብ ናይ ሰብ በቃ ማእሰርትን ምቕጥቃጥን ኣርቲስት ኮይኖም ግዜኦም ዘጥፍኡ ዘለዉ እግዚኣብሔር ንክበጽሖም፣ ነዞም ህዝቢ እዚ ድማ እግዚኣብሔር ፍትሒ ከውፅኣሎም፣ ነዞም ዓያሹ ድማ እግዚኣብሔር ኣምላኽ ሕልንኦም ክትንክፎም በዚ ኣጋጣሚ እዚ ናይ እግዚኣብሔር ፍቓድ ይኹን። ነዚ ዘዳለኹም ከዓ እግዚኣብሔር ይባርኩም። እግዚኣብሔር ኣምላኽ ነቶም እሱራትና ይፍትሓልና። ነቶም ዝሞቱ ኸኣ ገነት መንግስተ ሰማያት የዋርሰልና። ንዓኹም ከኣ ካብ ኣባይትኹም ነቒሕኩም እዞም እሱራት እዚ በዚ መዓልቲ እዚ ኩላህና ክንዝክሮም ዝብል ዝተበገስናዮ እግዚኣብሔር ኣምላኽ ይባርኩም። ንኹሉ መፈጸምታ ኣለዎ እሞ መፈጸምታ ክገብር እግዚኣብሔር ፍቓዱ ይኹን። እዚ ታሪኽ ግን ታሪኽ ኮይኑ ዝሓልፍ ኣይኮነን፣ ሓወልቲ እዩ እሞ፣ በዚ ኣጋጣሚ እዚ ነዞም ሰባት እዚኦም ዳግም ግምት ክገብሩ ኣእምሮኦም ከነቓቕሑ ናይ እግዚኣብሔር ቅዱስ ፍቓድ ይኹን። የቐንየለይ። ዶክተር ሰናይ ጥራይ ይኹን እምበር፣ ሓፈሻዊ ንኹላቶም ዝምልከት እዩ። ንዝሓለፉ ነቶም ኣብ ጸገማት ዘለዉ ብፁዓን ኣሕዋትና ኤርትራውያን ዝገልጽ እዩ። ጽንዓት ይሃብኩም ወለዲ ጀጋኑ። ጽንዓት ይሃብኩም ወለዲ ቀያሕቲ፣ ንኣሽቱ ዓበይቲ። ቀያሕቲ ከፊልካ ኣይኣኸለን ገና፣ ብዙሓት እዮም ነይሮም ጀጋኑ ሃገርና። ዝወለደት ማህፀን ሓደ እኳ ስኢና፣ ንበይና ተሪፋ ዘኽቲማ ከም ጓና። ቀያሕቲ ከፊልካ ኣይኣኸለን ገና፣ ብዙሓት እዮም ነይሮም ስድራ ቤት ገዛና። ዝወለደት ማህፀን ሓደ እኳ ስኢና፣ ንበይና ተሪፋ ዘኽቲማ ከም ጓና። ኣፍ ኣውፅእ ተዛረብ ጎዳጉድ ኤርትራ፣ ኣብ ትኸውታ ለይቲ ሓያል ድምፂ ቃንዛ። እስከ ንገረኒ ኣብ ትኸውታ ለይቲ ኣውያት ዶ ሰሚዕካ ቆልዓ ምስ ሰበይቲ? ጀጋኑ ሓሊፎም ኩሎም በብሓንቲ፣ ደቂ ሓላል መሬት ደቂ ሕያወይቲ። ኣፍ ኣውፅእ ተዛረብ ኣኽራናት ኤርትራ፣ ኣብ ትኸውታ ለይቲ መሰኽን ዝኹምራ። ኣብ ትኸውታ ለይቲ ሓያል ድምፂ ቃንዛ፣ ጀጋኑ ሓሊፎም በጻዕዳ ቃንዛ። ጽንዓት ይሃብኩም ወለዲ ቀያሕቲ፣ ንኣሽቱ ዓበይቲ። ዘለኣለማዊ ዝኽሪ ንስውኣትና። የቐንየለይ። ሰላምን ክብርን ንህዝብናን ሃገርናን፣ ሓድነትና ኸኣ ናይ ግድን እዩ ክዕወት እዩ። Thank you። የቐንየለይ። المهم، فرصة طيبة أن نحن اليوم نلتقي، وهذا اللقاء الخير، إذا ما نلتقي معناها آخر حاجة اللي هي تبقت لنا في الدنيا، نحن خسرنا كل شيء. ሓንቲ ተሪፋትና ዘላ القلوب اللي هي يجب أن تتآلف وتتآلف وتتحاور. እዚኣ ጥራሕ እያ ንዓና ተድልየና ዘላ። እዞም ኒዮ ኮይኖም ሓሸኽሸኽ ይብሉ ዘለዉ፣ መሓደብ ይዛረብ እንከሎ ሕሽኽሽኽ ኩልኩል እዩ። الناس ما عارفين القصة دي يا اخواني. اها. انت يا احمد ما تكلم الامة دي. لازم انا اتكلم، لازم اتخاصم يعني. المهم والاهم من المهم، እንኳዕ ብሰላም ተራኺብና وشفنا وجه بعض. ده في حد ذاته خطوة لقدام. እዚ ንርእሱ ዓብዪ ተስፋ ዝህብ እንተሎ፣ እዚ ርክብ ናትና እዩ። እንተ ዘይተራእና፣ እንተ ዘይተፋቐርና፣ እንተ ዘይበልና፣ ጠፊእና ኣለና፣ ወከምኡ ክንጠፍእ ኢና። በዚ ዝኣክል ሓንቲ ነገር ለበዋ ዝብለ እንተላ ፍቕሪ፣ ሓንቲ ለበዋ ዝብለ እንተላ ሓቦ። በዚ ዝኣክል ሎሚ ናብዚ ተራኺብና ዘለና፣ እወ፣ እቲ ቁጽሪ ብጣዕሚ ውሑድ እዩ። ናብዚኦም ኣሽሓት ናብዚ ዓዲ ዘለዉ ዝኾነ ኮይኑ፣ الحاجة البسيطة ممكن توصلك إلى حاجة كبيرة. أيوة. زي ما يقولوا بالትግሬ፣ ማይ ሕምሉግ ይቐትለካ፣ لكن ኣዚክ ማይ ጽሩይ ለበጽሓካ። المية العكرة ما تقتلك، لكن توصلك إلى المية العذبة. በዚ ዝኣክል እዚ ርክብ፣ وهذا اللقاء وهذا التواجد بتاعتنا هو بذرة للمحبة والأخاء. أنا عاوز أبعث رسالة إلى المناضل إسياس أفورقي. نعم، ما ننكر. هذا الرجل أدى حياته كلها للوطن. لا إله إلا الله. والله ما ننكر، لأنه النكران جريمة. ጌጋ ብጌጋ ኸኣ ኣይእረምን እዩ። ንሱ رجل أعطى حياته كلها لهذا العمل الوطني، بس نقصته حاجة أساسية، ألا وهي العدالة. إذا ما في عدالة، معناها ما في حياة. إذا ما في عدالة، ما في حاجة اسمها حكم. حكم من غير عدالة جريمة. وعشان كده نحن نحيي نضالاته، ولكن نطلب منه يفتح هؤلاء الأسرى أولا وقبل كل شيء. بني آدم عزيز مكرم تأخذه وترميه في السجن وكأنه مخلوق من عدم. لا الامرأة تعرف عن زوجها ولا زوجها يعرف عن امرأته. دي جريمة لا لها أول ولا آخر. هذه جريمة نكراء على مستوى العالم كله، على مستوى الإنسانية كلها. بني آدم عزيز مكرم ترميه في السجن. والله عيب وعار عليه، وهذا العار والله ما حيسيبه أبدا، حتى لو النهارده عدل. ما عندنا إلا كيف نرجع أرض الوطن. እዞም ናብ ደገ ሎሚ ይስወኡ ዘለዉ፣ ይሞቱ ዘለዉ፣ ንዛ ዓዶም ተቓሊሶም وكم أدوا حياتهم كلها، اليوم ما لاقين حتى الدفن والقبر في بلدهم. واحد زي محمد عثمان صايغ اللي كان في العقاب وحياته كلها كان مناضل، اليوم يدفن في لندن بدل ما يدفن في أرض الوطن. وغيره وغيره وغيره، ناس ولد داويد وغيره، وناس آلاف المؤلفة دي كلها اللي اتدفنت خارج أرض الوطن. والله كانوا إذا تسألهم اليوم ويقوموا من قبرهم، إيش هي أمنيتكم؟ لو تقول لهم، يقول لك ريحة أهل الوطن، أهل الأرض ووطننا. لأن الوطن وطن يا إخواننا، والناس أدته الحياة. لا تعجبكم الحياة بتاعت الرفاهية اللي احنا فيها. لازم نعرف أن ورانا مسؤولية. ما نتكلم من وحي الرفاهية. لازم نعرف كل واحد فينا يحس أن هناك وطن، وأن هناك ناس بأمانة محتاجين لينا. وعشان كده أنا أقول الله يفتح أسر المأسورين المساكين، والناس نصها ماتت ونصها ما معروف عنها ماتت ولا أحياء. ناس أدت حياتها كلها لهذا العمل الوطني، اليوم إسياس يرميهم في السجن. وما أقول إسياس بس. إسياس واللي معاه كلها جرائم، والله كلها جرائم نكراء ما كان يجب أن يكون. وأقول لكم يا أيها المجتمع العظيم، أقول لكم: الأصيل أصيل أينما حل وارتحل، لا يغيره الزمان ولا المكان مهما دار عليه الدهر. والنذل نذل مهما زخرف قناعه، والكلب كلب حتى لو ترك النباح. أعيذكم أن لا يرى في سقفكم درع، إن تعل نائبة أو عاجز وكل، تبنى البطولة وابن كلكم بطل، دون الأماني آلام مبرحة، وإبرة النحل تنسى وأخذها العسل. وتحية لكل أسير، وتحية لكل شهيد، وتحية لكل مناضل، وتحية لكل حفنة من ترابي. الله إن شاء الله يطهرها من هذا الرجس اللي احنا فيه. ربنا إن شاء الله يعيدنا إلى أرض الوطن. ዓዲ ዘይብሉ ክብረት የብሉን። ዓዲ ዘይብሉ ህይወት حقه كلها صراحة مهما حصل ومهما بيوت كانسل وغيره، علي الأيمان من غير وطنك لا لك مكان أبدا. اليوم ولا بكرة إذا جاء واحد بارته ويقول لك والله، يا غريب بلدك، إذا قال لك يا غريب بلدك، وبلادنا دي تتوقع منه أي حاجة. وإذا سحبوا مننا الجوازات، ماذا أعددنا لهذا اليوم؟ ከምዚኣ መዓልቲ ዝመስል መዓልቲ እንታይ ዘይኸውን የለን። كل حاجة واردة في الدنيا. وانت عارف، شايفين أنه الغربة كل يوم عمالة بتضيق، وكل يوم نطاقها بيضيق. أيوة، الكرم والأبهة والرسمية اللي كان زمان قبل 20 سنة، النهاردة شايفين ولسه من سيء إلى أسوأ. نعمل حساب اليوم زي ده. واللي ما عنده وطن حيكون مجهجه في حياته. وإذا ما تآخينا وما تحاببنا፣ እስላማይ ክስታናይ ብሌናይ ምን ዓምራይ ትበልና راحت علينا. أنا بديت خلاص. هذا هو الضياع. هذا هو الضياع. وعشان كده يهم الحكومة زي الاستعمار. الاستعمار من مبادئه كيف يفرق الشعب، كيف الأخ ما يتكلم مع أخوه، كيف الأخت ما تتكلم مع أخوها، لأنه عنده قاعدة اسمها فرق تسد. وللأسف الشديد اليوم حكومتنا ده عملته أسلوب. واحد زي الشيخ موسى تديه طابع بتاع جبرتي، تديه طابع بتاع أخريا، ونحن نقول بأمانة وبكل صدق أنه هو من كافة الشعب الإريتري. هو ولا غيره ولا غيره ولا غيره، نحن شعب واحد، لا تفرقنا التسميات. المسلم بدينه والمسيحي بدينه واللي ما عنده من هذا وذاك ربنا يسهل له، إنما أخوتنا يجب نحلوا. أيوة، لأنه اللي شايفينه دلوقتي كيف أنه هو يفرق هذا المجتمع، يعملوا حتت ويعملوا قبائل ويعملوا أديان، لكن نحن نقول الوطن للجميع، الدين دين الله والوطن للجميع. علينا أن نحن نحافظ على أرض الوطن شبر شبر. متاحف ملاعين مش عارفة، ده كله في آخر المطاف هو أرض الوطن. كيف الناس تتلم، كيف الناس تقول كلمة الحق، كيف الناس تعمل برنامج، كيف الناس تعمل برنامج، الناس تلتف حول برنامج، ما تلتف على هوا. أيوة، وعشان كده الناس اللي هم عندهم الإمكانية والناس اللي عندهم الخلفية يجب أن يضعوا برنامج، الناس تلتف حول هذا البرنامج. ኢሳያስ ከመይ ኣሎ? ደሓን ዶ? ወዲእኻ እዩ፣ ወዲኣ እዩ። ኣይ፣ ምስ ጀማል ኮይኑ ከመይ መን ጠጠው የብሎ እዩ። እወ፣ መሓጀብ ካብ ቀደሙ ፍሉጥ እንድዩ። ማይክሮፎን እንተሓዘ፣ ጁዶ እውን ይፈልጦ እዩ ይብሎ። ዝኾነ ኮይኑ ለቢና፣ ده كان زمان. وعلى العموم، تحية لكل سوء ولكل شهيد، ونتمنى الأسرى ربنا يكون في عونهم إن شاء الله، وربنا يفرج عليهم وعلينا، ونشكر الأخوة اللي لمونا هذا اليوم، ونتمنى لمنا ده يكون أوسع وأوسع وأوسع، وعلى نطاق بتاعت برنامج. برنامج إذا ما في، حندور في حلقة مفرغة، ما فيها فرملة. لكن لما يكون في برنامج، الناس تتفق على برنامج موحد، وهذا البرنامج هو اللي يربط وهو اللي يضرب شوط طويل. وتحية للرعيل الأول، وتحية للشهداء، وتحية لكل مناضل أدى حياته لهذا الوطن. እቶም ኩሎም ምእንቲ ህዝብን ሃገርን ኣብ ኲናትን ኣብ ማሕዩርን ህይወቶም ዝኸፈሉን ክሳዕ ሕጂ ብኢሰብኣዊ ኣተሓሕዛ ዝማስኑ ዘለውን ኩሎም ክብሪ ዝግብኦም እዩ። ኣብዚ ዝሓለፈ ውሑዳት መዓልታት ናይ ሓውና ሃይለ ወልደትንሳኤ፣ ናይ ኣቦና ሓጂ ሙሳ መስዋእቲ ካብቶም ብሰፊሕ ዝተዘርበሎም መስዋእትታት ምዃኑ ኩላትና ንፈልጦ ጉዳይ እዩ። ከምዚኦም ዝኣመሰሉ ፍሉጣት ሃገራውያን ብዘይፍትሓዊ መንገዲ ህይወቶም ክሓልፍ ከሎ፣ ኣብ ካልእ ሃገር እንተዝኸውን ብዙሕ ህዝባዊ ምልዕዓላት ክፈጥር ዝኽእል ምንባሩ ምግማት ይከኣል እዩ። እቲ ዘይኢዱ ዝረኸበ ህዝብና ግን፣ እታ ነጻ ክትኮነሉ ዘይተኣደነ መስዋእቲ ዝኸፈለላ ክብርቲ ሃገሩ ዓባይ ማእሰርቲ ኮይናቶ ኣላ። ሎሚ ኣብ ሃገርና ዘሎ ፖለቲካውን ማሕበረ ቁጠባውን ኩነታት ኣብዚ ብዝርዝር ምቕራቡ ንቐባሪ ምርዳእ እዩ። ብሓፈሽኡ ግን ኣብ ሃገርና ዘይተነግረ እምበር ዘይተገብረ የለን ኢልካ ምድምዳሙ ዝከኣል መስለኒ። እቲ ዘሕዝን ከኣ ይወግሕ ዶኾን ኢልና እናተጸበና መመሊሱ ዝጽልምት ምዃኑ እዩ። ሓደ ፓርቲ ጥራሕ ገባርን ሓዳግን ዝኾነሉ ኩነታት እናጸላእና፣ ካብ ህዝባዊ ግንባር ወጻኢ ዝሓስብ እንተልዩ ኣብ ካልእ ዓለም ዝነብር ክኸውን ኣለዎ ተባሂሉ። ሕጂ ኸኣ ኢሳያስ ኣፈወርቂ ዝበሃል ሰብ በቲ ኩሉ ተጸብጺቡ ዘይውዳእ ጸረ ህዝቢ ተግባራቱ ካብ ናይ ሰብ ባህሪ ናብ ኣራዊታዊ ባህሪ ወሪዱ ኣሎ እናበልና፣ እቶም ኣምለኽቱ ድማ ካብ ከቢድ ሕማማት ዘሕዊ ተኣምራታዊ ሰብ እዩ እናበሉ ክዛረብሉ ጀሚሮም ኣለዉ። እዚ ደሚርካ ደማሚርካ ኣዝዩ ዝጸልመተ እኳ ኣይመስል እምበር፣ ከምቲ እንግሊዛውያን ዝብልዎ፣ ቅድሚ ወጋሕታ ዘሎ ድቕድቕ ጸልማት እዩ። ንነዊሕ ዓመታት ዝፈሰሰ ንጹህ ደም መወዳእትኡ ከንቱ ኮይኑ ዝተርፍ ኣይኮነን። ይትረፍ ዶ ከምዚ ናትና ንናጽነት ክብሉ ኣሽሓት ንጹሃት ዝተሰውኡሉ፣ ንፍትሕን ዲሞክራስን ክብሉ ንብዙሓት ዝተሰውኡሉ ሃገር፣ ሓደ በዓል ቅኑዕ ዕላማ ክስዋእ ከሎ እውን እንተኾነ ኣሽሓት ተቓለስቲ እዩ ዘፍሪ። ከመይሲ፣ ብህይወቶም ከለዉ ዝተቓለስሉ ዕላማ ንብዙሓት ስለ ዘርብሕ። ኣቦና ሓጂ ሙሳ ኣብ እዋን እቲ ብሃይማኖት ተዋህዶ ዝሽቅጥ ዝነበረ ስርዓት ሃይለ ስላሴ ይኹን፣ ሃይማኖት ክሒዱ ብጥይትን ዓረርን ዝገዝእ ዝነበረ ስርዓት ደርጊ እውን እንተኾነ፣ ሃይማኖታዊ ናጽነቱ ዓቂቡ ክኸይድ ዝጸንሐ ሃይማኖታዊ ቤት ትምህርቲ ድያ እስላሚያ ናብ መንግስቲ ኣይነመሓላልፍን ስለ ዝበሉ እዮም ናብቲ ናብ ህልፈቶም ዘምርሐ ማእሰርቲ ክዳወኑ ዝተኣዘዙ። እዞም ልዕሊ 90 ዓመት ዕድመ ዝነበሩ ሽማግለ ኣቦና ብዓንተቦኡ እውን እንተኾነ ይትረፍ ዶ ኣብ ሕሱም ማእሰርቲ ህግደፍ ኣትዮምሲ ኣብ ሰላማዊ መነባብሮ እውን እናሃለዉ እቲ ዘይተርፍ ባህርያዊ ሞት ሎሚ ዶ ጽባሕ የርክበኒ እናበሉ ንፈጣሪኦም እናለመኑ ዝጽበይዎ ዝነበሩ እዮም። ሕሱም ማእሰርቲ ህግደፍ ተወሲኽዎ ግን መዓልቲ ሞቶም ክቀላጠፍ እምበር ብሰላም ናብ መነባብሮኦም ክምለሱ እዮም ኢልካ ትጽበየሉ ዕድል ብጣዕሚ ጸቢብ ምንባሩ ዝግመት እዩ። ኣብ ዓዲ ህግደፍ ሰብ ዝኣክል ክቡር ፍጥረት ከም ዝኾነ ናይ መሸጣ ኣቕሓ ኣጽንሑለይ እናበሉ ናብ ማእሰርቲ ምስ ደርበዩኻ መላስ ኣውያት ዘይትረኽበሉ መግለጺ ዝውሕዶ ዝወጸሉ ጨካን ስርዓት ምዃኑ ብዙሕ ተዘሪቡሉ እዩ። በዓል ሸሪፎን ሃይለ ድሩዕን ካልኦት ብዙሓት ደለይቲ ለውጥን ፍትሕን ኣረይ ናይዚ ሕሱም ስርዓት እዩ። እቲ እናሓደረ ዝገርም ግን ንኸምዚ ዝኣመሰለ ተግባራት ናይዚ ጨካን ስርዓት ንለምዶ ምህላውና እዩ። ክልመድ ዘይግብኦ ሕማቕ ለሚድና። ሕማቕ ለሚዱ ዝረዓመ ህዝቢ ድማ ንቓልሲ ከተውፍሮ ብጣዕሚ ከቢድ እዩ። ኣብ ዝተፈላለየ ከባቢታት ዓለም ጭላፍ ናይዚ ህዝቢ ኤርትራ ወሪድዎ ዘሎ ጸገም ከጋጥሞ ከሎ ሽዑ ሽዑ ናይቲ ዘሎ ስርዓት መወዳእታ እዩ ዝኸውን። ኣባና ኣብ ኤርትራውያን ግን ናይ ገዛኢና እኩይ ጥበባት ብሓደ ሸነኽ፣ በቲ ካሊእ ሸነኽ ድማ ናይ ተቓለስቲ ስኒት ተሳኢኑ፣ ናይ ህዝብና ኣመና ልኡምነት ከኣ ተሓዊስዎ፣ ኣበሳና ክበዝሕ፣ ናይ ስቓይና ዓመታት ክነውሕ ይኸውን ኣሎ። ይኹን እምበር፣ ከምኡ ኢሉ ንዘለኣለም ዝነብር የለን። ህግደፍ ኣሽሓት ክኣስር ይኽእል ይኸውን። ውዒሉ ሓዲሩ ግን፣ እቲ ክኣስር ዝጸንሐ እናተኣስረ ምስ ከደ፣ እቲ ናይ ጭቆና መሓውር ብኡ ኣቢሉ እናጸበበ ስለ ዝኸይድ፣ መወዳእታ እቲ ስርዓት ወይ በቲ ኣዝዩ ዝመረሮ ጭቁን ህዝቢ፣ ወይ ድማ ዕድመ ናይቶም ውሑዳት ጨቆንቲ ዘለኣለማዊ ስለ ዘይኮነ፣ ባህሪ ዘምጽኦ ለውጢ ክህሉ ከም ዝኽእል ዘጠራጥር ኣይኮነን። ባህሪ ዘምጽኦ ለውጢ ምጽባይ ግን ኣብ ደም ኤርትራውያን ዘይነበረ ሓድሽ ናይ ተንበርካኽነት ጠባይ ስለ ዝኾነ፣ ናብ ነባሪ ባህሪ ከይተቐየረ ክውገድ ዝግብኦ ጸረ ለውጢ ኣተሓሳስባ እዩ። ኣብ ኤርትራ ብስርዓት ህግደፍ ዘይተተንከፈ ብሄር ይኹን ሃይማኖት የለን። ግን ከኣ ንላዕሊ ገጽና ኣንቃዕሪርና እከይ ናይቲ ስርዓት ምእንቲ ከይንርኢ ኣብ ሕድሕድና ከናቑተና ጸኒሑ እዩ። ስርዓት ህግደፍ ኣብ ሃይማኖት ካቶሊክ ክዕምጽ ከሎ ንሃይማኖት ተዋህዶ ብሜላ ይሕዝ፣ ኣብ ልዕሊ ሃይማኖት ተዋህዶ ክዕምጽ ከሎ ነቶም ካልኦት ሃይማኖታት ብኻልእ ሜላ ይሕዝ፣ ኣብ ልዕሊ ሃይማኖት እስልምና ክዕምጽ ከሎ ድማ ብናይ ደገ ሓይልታት ምኽንያት እናሃበ ህዝብና እታ መሸንቆቓ ኣብ ክሳዱ ክሳዕ ትኣቱ ኣማዕድዩ ጥራሕ ክርኢ ክኸውን ኣሎ። እዚ ናይ ሕጂ መስዋእቲ ኣቦና ሓጂ ሙሳን ካልኦት ኣብ ማእሰርቲ ዘለዉ መራሕቲ እስልምናን ኣብ ልዕሊ ሃይማኖት እስላም ዝወርድ ዘሎ ጸቕጢ ቀንዲ መርኣያ ኮይኑ፣ ናይቶም ክሳዕ ሕጂ ኣብ ማእሰርቲ ህግደፍ ዝማስኑ ዘለዉ ኣቡነ ኣንጠንዮስ፣ ናይ ካልኦት መራሕቲ ሃይማኖት ክርስትናን ስቓይ ድማ ኣብ ልዕሊ ሃይማኖት ክርስትና ዝወርድ ዘሎ ዓመጽ መርኣያ እዩ። ኣብ ልዕሊ ኩሎም ሃይማኖታት ዝወርድ ዘሎ ገበን ካብቲ ዝተዘርበሉ እቲ ዘይተዘርበሉ ይበዝሕ። ኣብ ወጻኢ ዘለዉ ኤርትራውያን ኣብ ዓድና መስቀል ስለ ዘየለ ኣብዚ ዘለናዮ ቅበሩና እናበሉ ይላበዉ ከም ዘለዉ ይስማዕ ኣሎ። እዚ ሓድሽ ነገር እዩ። ኣብ ገለ ዓድታት ኤርትራ ኣብ መቓብር መስቀል ከይግበር ብስዉር ትእዛዝ ተመሓላሊፉ፣ ገለ ዓድታት ድማ ነዚ ዘይንቡር ርዒመን ይኸዳ ኣለዋ። መስቀል ከይግበር ብስዉር ትእዛዝ ተመሓላሊፉ፣ ገለ ዓድታት ድማ ነዚ ዘይንቡር ርዒመን ይኸዳ ኣለዋ። እዚ ዝፈለጡ ምእመናን ድማ ኣብ መቓብርና መስቀል ዘይግበር እንተኾይኑ ኣብዚ ዘለናዮ ቅበሩና እናበሉ ሬስኦም ንዓዲ ከይኣትዉ ይላበዉ ኣለዉ። እዚ ጥራሕ ግን ኣይኮነን። ዝኾነ ናይ እስላም ምልክት ከይግበርን ማዕተብ ክርስትያን ከይእሰርን እውን ዝግበር ዘሎ ጸቕጢ ኣቃሊልካ ዝረአ ኣይኮነን። እቲ ኣዝዩ ዘሕዝን ድማ፣ እቶም ብግንባር ቀዳምነት ጸረ ከምዚ ዝበለ ርኹስ ትእዛዝ ደው ኢሎም ክምክቱ ዝግብኦም ብዙሓት ናይ ሃይማኖት መራሕቲ ንትእዛዝ ስርዓት ህግደፍ ተንበርኪኾም ክኸዱ ምርኣይ እዩ። ናይ ኣቦና ሸኽ ሙሳን ናይ ኣቦና ኣቡነ ኣንጠንዮስን ኣብነት ተኸቲሉ እምቢ ንጸረ ሃይማኖት ትእዛዝ ህግደፍ ዘይበለ እስላማይ እየ እንተበለ ወይ ክርስትያን እየ እንተበለ ኣየጥዕመሉን። ናይ ማሕሙድ ሸሪፎን ናይ ሃይለ ድሩዕን ናይ ካልኦት ብዙሓት ኣብ ማእሰርቲ ዝበልዩ ስቓይ ርእዩ ንፍትሒ ደው ዘይበለ ኤርትራዊ ህዝብን ሃገርን እግደስ እየ እንተበለ እውን ኣየጥዕመሉን እሞ፣ ስለዚ ንፍትሕን ንዲሞክራስን ንበገስ። ኣይፋል ንበል፣ ንተስእ ብሓድነት፣ ኣብ ጽላል ባይቶ ገጥ ንበል ብስምረት። ኣይንዓሾ ኣይንታለል ብግዝያዊ ምቾት፣ ንጓየ ንቀላጠፍ ጽዋዓና ኣላ መሬት። እንታይ እዩ ዘበለና የማነ ጸጋም? ህዝብና እንዳጸነተ ብመንደላይ ተመን፣ ወረ እንታይ እዩ ኣብ መንጎና ዘይምትእምማን? ንዘትየሉ ብግልጺ፣ ንዘትየሉ ብግልጺ ኣብ ክንዲ ንሰማማዕ፣ ንዘትየሉ ብግልጺ እንዳሰማዕካ ምጽማም፣ ኣብዚ ግዜ ዘለና ተቓለስቲ ንበሃል እንታይ እዩ ወሪድና ንኸውን ሰንፈላል? ወረ በጃኹም ፍጹም ኣይንዓሹ፣ ነቲ ቀኒዑ ዝቃለስ ኣይነናሹ። እቲ እንከሎ ሓቦ ንጽንዓቱ፣ ነቲ መንደላይ ምቕታል ግዳ ዘይናቱ። እሞ ኣሕዋት እንታይ ንግበር? ክሳብ መዓስ ኢኸ ከምዚ ኢልካ ክንበር? ንተኣኻኸብ፣ ንማኸር፣ ንላዘብ፣ ክንኣቱ ናብ ኤርትራ። ሰላም ዓለይኩም። ሕጂ ሓንቲ ጸገም ኣላ፣ ደሓር ዋላ በልካ። ሓንቲ ጸገም ኣላ። ሓዊ ካየረጋገጽና እውን ተሓሊፍና፣ እዚ ንሪኦ ዘለና ኣብ ስደት ዝገደደ ህይወት ከም ዝበጽሕ ከኣ ርግጸኛ እየ። ንሕና ኣቦታት፣ ኣደታት፣ ንኣሽቱ ተኣኪብና ግን ሓደ ፍቕሪ ጌርና ንሓልፎ፣ ነታ ሃገር ኤርትራ ከነዕቁባ ጥራይ እየ ዝደሊ። ሓንቲ ሕቶ ክሓተኩም ንኹላትኩም፣ ኣስላማይ ክርስትያን፣ ንቤተክርስትያንሲ እንታይ ደሊኹም ትኸዱ? ኣስላማይ ከኣ ንመስጊድ እንታይ ደሊኺ? እስኪ መልሱለይ። ክትጸድቕ? ብዘይ ሓቅነት ትጸድቁ? ሰብ እንዳመተ፣ ሰብ እንዳጠፍአ፣ ዘይምኻድ ሕሸኩማ፣ ዘይምኻድ። ማህፀንኪ ዘየውፀኽዮ ኮይኑ፣ ማህፀን ፍረኻ ስለ ዘየውፀ ድዩ እሞ? ኣቱም ሰባት፣ ውፃእ መዓት ኢና እኮ ንሕና። እዚኦም ሓሊፎም ውፃእ መዓት ኣብ ስደት፣ ኣብ ሱዳን፣ ኣብ ሊብያ፣ ስጋዕ ኣብዚ ውፃእ መዓት እኮ እዚ ወለዶ እዚ። ዘቢብ ኣይኮናን እኮ ንበልዕ ዘለና፣ ደም ኢና ንሰቲ ዘለና። በጃኹም፣ ከምቲ ንቤተክርስትያን ጸሪኹም ትኸድዎ፣ ናብ ኣኼባታት ክትመጹ ከለኹም ከኣ ርእስኹም ጸሪ ይውጻእ። ምእንቲ ኤርትራ ኢኹም ውጹ። ምእንቲ ህዝቢ። ኤርትራ ንዘለኣለም ክትነብር እያ። ንሕና ኣይንነብርን ኢና፣ ታሪኽና ጥራይ እዩ ዝነብር። እዚ ታሪኽ እዚ ረኣይዎ። ካብ ጣልያን፣ ካብ እንግሊዝ ታሪኽ ኣቦታትና እሞ ረኣይዎ። ከም በዓል ባህታ ሓጎስ ታሪኾም ስለ ዝጸረየ ባህታ ሓጎስ እንዳተባህለ ይመጽእ ኣሎ። በዓል ራእሲ ወልደሚካኤል ኩሎም ብታሪኽ ስጋዕ እዛ መዓልቲ እዚኣ ታሪኽ ፈጺሞም። በዓል ኣቦና ግሮም ሃይለ። ወይ ናብኡ ዘይትምለሱ? ኩላትና ንፈልጥ ኢና፣ ኣይንጋገ። በጃኹም፣ ከምቲ ንቤተክርስትያን ንኸዶ፣ ከምኡ ጸሪና ናብዚ ኣኼባና ንምጻእ። ሃገርና ከኣ ከምኡ ጌራ ጸርያ ክትቅበለና እያ። ክብሪ ንዝኽሪ ስውኣትና፣ ዓወት ንሓፋሽ። Okay. Thank you very much for coming.